ሰላም ሰላም ዝኸበርኩም ተኸታተልትና፣ ኣነ ስመይ ኣማኑኤል ፍስሃየ ይበሃል። ኣብ 2014 ኣብ Eritrean Institute of Technology ወይ ከዓ ኣብ ማይ ነፍሒ ማለት እዩ ብሲቪል ኢንጂነሪንግ ወዲኤ። መወዳእታ 2015 ከዓ ናብ ሃገረ ጀርመን መፅየ ማለት እዩ። ኣብ ሃገረ ጀርመን ከዓ ኣብ ሉቤክ ዝተባህለት ከተማ ኣብ ሓደ ናይ University of Applied Science ብማስተርስ ኦፍ ኢንጂነሪንግ ብዓውዲ ሲቪል ኢንጂነሪንግ ወዲኤ ማለት እዩ። ኣብዚ ሕጂ ግዜ ከዓኒ ኣብ ሃምቡርግ ዝተባህለት ከተማ ናይ ጀርመን ማለት እዩ ከም ሲቪል ኢንጂነር ኣብ ሓደ ናይ ዲዛይን ኦፊስ ይሰርሕ ኣለኹ ማለት እዩ። ኣብቲ ዘለኒ ግዜ ጎኒ ጎኒ ከዓ ንዓኹም ጠቅሚ ዝበልክዎ ነገራትን ዝተፈላለዩ መሃርትን ኣዘናጋዕትን ቪዲዮታት ማለት እዩ ሒዘ ይመፅእ መዲበ ኣለኹ ማለት እዩ። ስለዚ ከምቲ ኣቐዲምና ዝበልናዮ ናይ ቋንቋ እንግሊሽን ናይ ቋንቋ ጀርመን ወይ ከዓ ቋንቋ ዶች እውን ክንህብ ምዃንና ገሊፅና ወይ ሓቢርና ነርና። ድሮ እውን ትማሊ ዮሴፍ ናይ እንግሊሽ ፕሮግራም ሒዝዋ ዘሎ ማለት እዩ ትማሊ ወሪዳ ነይራ። ኣነ እውን ናይ ጀርመን ወይ ከዓ ናይ ዶች ቋንቋ እታ ፕሮግራም ኣነ ሒዘያ ኣለኹ። ካብ ሕጂ ጀሚረ ድማ ድሮ እውን ሰለስተ የእትየ ነይረ ቅድሚ ሕጂ። ካብ ሕጂ ጀሚረ ከዓ መቐፀልታ ናቱ ማለት እዩ ካብቲ ናይ A1 ወይ ከዓ እቲ ኤሌመንታሪ ሌቨል ናይ ቋንቋ ጀርመን ሒዘ ክመፅእ እየ ማለት እዩ። ክሳብ ናይ C1 ደረጃ እውን ብሓባር ክንከይድ ተስፋ እገብር። ኣቐዲመ በቲ ንስኹም ትገብሩልና ምትብባዕ፣ ሸር ምባል፣ ኮመንት ብምፅሓፍ ክተተባብዑና ትፈትኑ፣ ሳብስክራይብ ምግባር እውን ንዓና ኣባላት ናትና ተኸታተልቲ ክትኮኑ ምኽኣልኩም ኣዚና እንዳመስገና ናብ ናይ ሎም መዓልቲ መደብ ከብለኩም። ክቡራት ተኸታተልትና፣ ናይ ሎም መዓልቲ መደብ ከዓ ብዛዕባ Personalpronomen und Verben እዩ ክኸውን ማለት እዩ ናይ ሎም ኣርእስትና። ሓፈሻዊ ኣብ ቋንቋ ጀርመን እዚኦም ዝስዕቡ ፐርሶናልፕሮኖመን ኣለውና። እሶም ከዓ ich፣ du፣ er፣ sie፣ es፣ wir፣ ihr፣ sie፣ sie ማለት እዩ። ብትግርኛ ክትርጎም ከሎ እዚ ich ማለት ኣነ ማለት እዩ። Du ማለት ከዓ ንስኻ ማለት እዩ። Er ማለት ከዓ ንሱ። ንሱ ሕጂ ሳልሳይ ሰብ ወይ ምሳና ዘየለ ሰብ፣ ካብቶም ክልተ ንዛረብ ዘለና ምሳና ዘየለ ሰብ ንሱ ንብል ኣለና ማለት እዩ። Sie ከዓኒ ንሳ፣ ጓል እንተ ደኣ ኮይና፣ ምሳና ዘየላ ጓል ብዛዕባ ንዛረብ እንተ ኣለና ከዓ ንሳ ንብል ብsie ገርና ማለት እዩ። ተወሳኺ ኣብ ቋንቋ ጀርመን es ዝበሃል ከዓ ኣሎ። Es ከዓኒ ንምንታይ ኢና ንጥቀመሉ? ንነገራት ከምዚ ኣይ ወዲ ኣይ ጓል ኣብ መንጎ ከምዚ ኖይትራል ዝኾኑ ነገራት es ኢልና ንገልፆም ወይ ከዓ ናቶም ፐርሶናልፕሮኖመን ከምኡ ንብሎ ማለት እዩ። ከም ኣብነት das Mädchen። Mädchen ሕጂ ንኣብነት ጓል እያ፣ ግን ከም ጓል ጌርና ኣይንገልፆን ማለት እዩ። እቲ ናታ ፐርሶናልፕሮኖመን እንተ ደኣ es ኢልና ንገልፆ ማለት እዩ። እዚኦም እቶም ኖይትራል ዝበሃሉ ነገራት ማለት እዩ። Wir ከዓኒ ንሕና ማለት እዩ። ብሓፈሻ ንሕና ካብ ክልተ ሰብ ንላዕሊ ክትከውን ትኽእል ማለት እዩ። ሕጂ ክልተ ሰብ ኮንካ ብዛዕባ ናይ ክልቴኻ ትዛረብ ትርኢ ኣለኻ፣ ወይ ሰለስተ ኮንካ ብዛዕባ ናይ ኩላትካ wir ትብል፣ ንሕና ማለት እዩ። Ihr ከዓኒ ንስኹም፣ ሰለስተ ወይ ካብ ሰለስተ ሰብ እንተ ኣለና ኮይና ነብሰይ ኣውፅኤ ንስኹም እንተ ይብሎም ኣለዉ ኮይነ ብቐጥታ ማለት እዩ ihr ብሎም ማለት እዩ። ብድሕሪኡ Sie፣ Sie ድማ ካብ ክልተ ንላዕሊ ኮይኖም ግን ከዓ ምሳና ዘየለዉ ሰባት ምስ ዝኾኑ Sie ንብሎም። እንታይ ማለት እዩ? ትግርኛ ንሪኦም ከላ ንሶም ንብል ኣለና ማለት ምሳና ዘየለዉ ኣብ ካልእ ዘለዉ ግን ካብ ክልተ ንላዕሊ ሰባት ምስ ዝኾኑ። ካልኣይቲ ግዜ Sie ኣለና። እዚ ሕጂ ብዓብዪ ይፀሓፍ ኩሉ ግዜ ማለት እዩ። ትርጉሙ ከዓኒ ንናይ ኣኽብሮት ኢና ንጥቀመሉ ማለት እዩ። ከምዛ ኣብዚኣ ንሪኣ ዘለና ንስኹም ንብል ዋላ ኣብ ትግርኛ ናይ ኣኽብሮት ክንፅሕፍ ወይ ክንዛረብ ከለና። ስለዚ ናይ ኣኽብሮት ከዓ Sie ብዓብዪ ንፅሕፎ ማለት እዩ። ሕጂ ፅቡቅ ገይሩ ንክርድኣና ኣብቲ er፣ sie ንብሎ ዘለና እንታይ ማለት እዩ? ብሽም ንኣብነት ፊልሞን ኢልና ንዛረብ እንተ ኣለና ኮይና፣ ፊልሞን ሕጂ ምሳና ተዘይሃልዩ ብዛዕባ ፊልሞን ንዛረብ እንተሊና ኣብ ክንዲ ስም ናቱ እንታይ ክንብል ንኽእል? Er ኢልና ንዛረብ ንኽእል። ወይ ከዓ ጓል ሳሮን እንተ ኮይና ምሳና ዘየላ እንተ ኮይና ብዛዕባ ክንዛረብ ከለና ኣብ ክንዲ ሽማ ንጠቅስ ዋላ sie ኢልና ክንገልፅ ንኽእል ሕጂ ማለት እዩ። እንተ ደኣ wir ኮይኑ ግን እንታይ ኢና ክንብል? ፊሊ und ich፣ ክልቴና፣ ነብሰይ ኣብኡ የእትዮ ኣለኹ ማለት እዩ። ከም ኣብነት እዩ ሕጂ ዘምፅኦ ዘለኹ። Ihr እንተ ደኣ ኮይና ከምቲ ዝበልናዮ ንስኹም፣ du und ፊሊ ይብሎ ኣለኹ ማለት እዩ ነቲ ሰብ እቲ። ኣነ ነብሰይ ኣውፅኤ እስኻን ፊልን ይብሎ ኣለኹ ነቲ ሰብ። ኣብዚ ከዓ እንታይ ኢልና ክንዲ ስም ንህቦ? Ihr ኢልና ንህቦ ክንዲ ስም ወይ ከዓ ፐርሶናልፕሮኖመን ማለት እዩ። እንተ ደኣ ፊልን ሳሮንን ኢለ ይዛረብ ኣለኹ ኮይነ፣ ክልቲኦም ምሳና ዘየለዉ ምስቲ ምሳይ ዘሎ ሰብ ብዛዕባኦም መዛረቦ እንተ ደኣ ኣሎ ኮይነ sie ንብሎም ማለት እዩ። ብንእሽተይ ንፅሕፍና sie ንሳቶም ወይ ከዓ ንሶም ንብሎም ኣለና። ፊሊ und ሳሮን ኢልና ንዛረብ። Sie ናይ ኣኽብሮት እንተ ደኣ ኮይኑ ከኣ ኣብ ሃገረ ጀርመን እንታይ ኢልና ንፈልዮ? ናይ ኣኽብሮት እንተ ደኣ ኮይኑ ሄር ዳዊት ከም ኣብነት ማለት እዩ። ሄር ዳዊት ንብል ናይ ኣኽብሮት ከም ርድኣና ኢሉ ዝምጻኹ ሕጂ እዚ ማለት እዩ። ሕጂ ኣብ ነፍሲ ወከፍ ፐርሶናል ፕሮኖመን ዝኾነ ቨርብ ክንጥቀም እንከለና ናይ ገዛ ርእሱ ኢንዱንግ ኣሎ ወይ ከዓ ናይ ገዛ ርእሱ ሕግታት ኣለዎ። ሕጂ ኸዓ ናብቲ ሕግታት ክንመጽእ ኢና። ኤንዱንገን ይብለና ኣሎ። ኤንዱንገን ሕጂ እቲ መወዳእታ ናይቲ ቨርብስ ከመይ ውድእ ንምባል እዩ ማለት እዩ። ሕጂ እዚኦም ኤንዱንገን እዚኦም እዞም ዝስዕቡ እዚኦም ኣለውና ማለት እዩ። ሕጂ ኣብ ኢህ እንተ ደኣ ኢልና ኩሉ ግዜ ሓደ ቨርብ እንተ ደኣ ኣምፂና፣ ኤግዛምፕል ክነምፂና ድሕሪኡ ኢህ እንተ ደኣ ኢልና ኩሉ ግዜ እቲ ቨርብ ብኢ ይውድእ። ሕጂ ኤክሰፕሽንስ ኣለዉ፣ ግን ሓፈሻዊ ኩሉ ግዜ ኢ ይውድእ ኢልና ንፍለጦ ንግዜ ማለት እዩ። ዱ እንተ ደኣ ኢልና ኸዓ ኩሉ ግዜ እቲ ቨርብ ST ኢሉ ይውድእ። ኩሉ ግዜ ኣይኮነን፣ ግን ዝበዝሐ ግዜ ማለት እዩ። ሕግታት ኤክሰፕሽን ኣሎ ክንሪኦ ኢና። ኣብ ያ ወይ ዚ ወይ ኢስ ወይ ከዓ ፊልሞን ሳሮን ኢልና ንዛረብ እንተሊና ድማ ናይ ሓደ ውልቀ ሰባት እንተ ደኣ ኮይኖም ምሳና ዘየለዉ እንታይ ይውድእ? ቲ ይውድእ ማለት እዩ። ብድሕሪኡ ቪዮ ንሕና ናይ ሓባር ንዛረብ ከለና ከዓ EN ንውድእ ወይ ከዓ እቲ ቨርብ እቲ ሽታም ቨርብ ንብሎ ከም ዘለዎ ኢና ነቐምጦ። ኤግዛምፕል ክንርኢ ኢና። ያ ምስ እንብል ድማ ያ እንታይ ማለት ኢልና ፀኒሕና? ዱ እንዲ ፊሊ ነብሰይ ኣውፅእ ንስኹም እንተ ደኣ ዝብል ኣሎ ኮይኑ ቲ ኢልና ንፅሕፈሉ ማለት እዩ። ልክዕ ሕጂ እዚኣ ከም በዓል እያ ዚ ኢስ እያ ቲ ጥራይ ክልቲአን ሓደ ዓይነት ክኾናልና ኣለዋ ማለት እዩ። እዚ ንሶም ንሕና ምሳና ዘየለዉ ሰባት ፊሊ እንድ ሳሮን ኢለ ዛረብ እንተ ደኣ ኣለዎ ኮይነ እዚ ብዛዕባኦም ዛረብ ተለየ እንታይ እያ ትውድእ ሳኸ EN፣ ምክንያቱ ክልተ ሰባት ስለ ዝኾኑ፣ ካብ ክልተ ሰብ ንላዕሊ ስለ ዝኾኑ ልክዕ ከም ቪር ከም ንሕና ዝበልናዮ እቲ ቨርብ ንጥቀመሉ ብEN ነወድኦ። ናይ ኣኽብሮት እንተኮይኑ ከዓ ልክዕ ከም ናይ ቪር ከም ናይ ኣኽብሮት ንስኹም ኢልና ናይ ኣኽብሮት ንፀውዕ ብትግርኛ ምሽ ልክዕ ብዶች ከዓ ልክዕ ከምኡ እቲ ቨርብ ከም ዘለዎ ንገብሮ ማለት እዩ፣ ወይ ከዓ ብEN ነወድኦ ማለት እዩ። ኣብነት ክንርኢ ኢና። ባይሽፒል ሕጂ ከም ኣብነት እንታይ ወሲደ ኣለኹ? ለርነን። ለርነን ሕጂ ኣብ ነፍሲ ወከፍ እዞም ፐርሰናል ፕሮኖመን እንታይ ዓይነት ፎርም ይወስድ ክንርኢ ኢና ማለት እዩ። ኢህ ተኢለ እንታይ ይብል? ኢህ ለርነ እንተ ደኣ ንሪኢ ኣለና ኮይና ክልቲአን ወይ ከዓ እታ መወዳእታ ብኢ ትውድእ ኣላ። እታ EN ኣብ ለርነን EN ዝነበረት እታ ኤን ኣጥፊኤ ኢ ጥራይ ይትርፍ ኣለኹ፣ ምክንያቱ ኣብ ኢህ ኤንዱን ኩሉ ግዜ ኢ ስለ ዝኾነ ማለት እዩ። ኣብ ዱ እንታይ ክቕየር እዩ? ለርንስት እንታይ ትውድእ ኢልና ፀኒሕና? ST ትውድእ ለርነን ኣብ ዱ ኢልና ነርና። ስለዚ ለርነን ዝነበረ EN ገዲፍና ኣክን EN ST ንወስድ፣ ዱ ለርንስት ትኸውን ማለት እዩ። ኣብ ያ ዚ ኢስ ወይ ከዓኒ ምሳና ዘየለዉ ሰባት ከም ፊልሞን ሳሮን ኢልና ንዛረቦም ዘለና እንታይ ይውድእ? ለርነን ዝነበረ ለርንት ትኸውን ማለት እዩ። EN ዝነበረት ብቲ ጌርና ንትክኦ ማለት እዩ። ሕጂ ዝበዝሑ ቨርብስ ከም ስለ ዝወስድ እየ ከምኡ ቨርብ ከምኡ ገይረ ዘምፅኦ ዘለኹ። ቪር ንሕና እንተ ደኣ ኢለ ተዛሪበ ከዓ እንታይ ንወስድ? ለርነን ወይ ከዓ እቲ ዘሎ እቲ ቨርብ ከም ዘለዎ ይመፅእ፣ ለርነን ይብል ማለት እዩ። ቪር ለርነን ኢልና ንቐፅል ማለት እዩ። ያ ወይ ከዓ ንስኹም እንተ ደኣ እብል ኣሎ ኮይነ ነብሰይ ኣውፅኤ እንታይ ክውድእ እዩ? ልክዕ ከም ያ ዚ ኢስ ለርንት ይኸውን ማለት እዩ። EN ገዲፈ ቲ የምፅኦ። ዚ ንሶም ምሳና ዘየለዉ ሰባት ካብ ክልተ ንላዕሊ ምስ ዝኾኑ ንሶም ኣብ ዝብለሉ ግዜ ከዓ እንታይ ይብል? ዚ ለርነን EN ከም ዘለዎ የምፅኦ ማለት እዩ። ናይ ኣኽብሮት እዚ እውን ልክዕ ከምኡ፣ ዚ ለርነን ኢልና ንፅሕፎ ማለት እዩ። ብምቕፃል ካልእ ኣብነታት ከምፅእ እየ ማለት እዩ። ልክዕ እዚ እቲ ክስታይ ግን፣ ቁሩብ ፍልይ ዝበለ ነገራት ዘለዎም ነገራት ወይ ከዓ ኤግዛምፕልስ ወይ ከዓ ኣብነት ወይ ባይሽፒል እየ ሒዘ መፅእ ዘለኹ። ኢህ ኣርባይተ፣ እታ ኢ ኩሉ ግዜ ኣብ ኢህ ዳርጋ ኩሉ ግዜ ኢያ ትውድእ ኣርባይተ። ዱ ኣርባይተስት። ሕጂ እዚኣ ክነስተውዕለላ ኣለና። እታ EN ኣብታ ቀዳመይቲ እንታይ ኢልና? EN ገዲፍና S ጥራሕ ነእቱ ኢልና ነርና። ኣብ በዓል ኣርባይተ እንተኮይኑ ግን ኣርባይተስት ኢ ንውስኸላ ማለት እዩ። እንታይ ማለት እዩ? እዚኣ ንሪኣ ዘለና ርቡዕ ኩርናዕ ገይረላ ዘለኹ ኢ ንውስኸላ። እታ EN ዝነጥፋ ነበርና፣ ኤን ጥራይ ኣጥፊና ST ንውስኻ ክንዲ ኤን ማለት እዩ ኣብ ኣርባይተን። ሕጂ እዚ እንታይ ኣለና? ፕሉስ ኢ፣ ኢ ንውስኸላ ማለት እዩ። ነታ ስት ST ዝነበረት ኣርባይተስት ትኸውን ማለት እዩ። ኣብ ንሱ ያ ዚ ኢስ ከዓ ልክዕ ከምኡ ማለት እዩ። ሕጂ ኣብዚአን ፍለያ እዚአን ማለት እዩ። ኣብቲ እተን ቲቲ ዝውዳእ ኩለን ኢ ንውስኸላ፣ ኣርባይተት ትኸውን። ሕጂ ካብቲ ክንብሎ ዝጸናሕና ቁሩብ ስለ ዝፍለ እየ እዚኣ ከም ኣብነት። ኣብ ቪር ወይ ከዓ ኣብ ናይ ብዙሓት እንተ ደኣ ናይ ኩላትና ኢልና ግን ኣርባይተን ከም ዘለዎ መጽእ ሽግር የብሉን። እዚ ኣብ ኤራ ከዓኒ ልክዕ ከም በዓል ያዚ ኢስ ወይ ከም ዱ ክብሎ ዝጸናሕና ኢ ኳላይ ሓዊስና እታ ኤንዱንግ ቲ ነምጻ ኣርባይተት ትኸውን ማለት እዩ። ኣብ ንሶም ምሳና ምስ ዘይህሉ ምስ ንሶም ኣብ ንብለሉ ግዜ ከዓ ከም ዘለዎ እቲ ቨርብ ኣርባይተን ነምጾም ማለት እዩ። ናይ ኣኽብሮት እዚ እውን ልክዕ ከምኡ ማለት እዩ። ካልኣይቲ ኣብነት ወይ ካልኣይቲ ባይሽፒል ታንሰን ኣምፅእ ኣለኹ። ታንሰን ማለት ምስዕሳዕ ማለት እዩ። ሓፈሻዊ ኣርባይተን ከዓ ምስራሕ ማለት እዩ። ቅሬታ ደይበልኮ ታንሰን ከዓ ምስዕሳዕ። ሕጂ ኣብ ታንሰን ከ እቶም ፐርሶናል ፕሮኖመን እንታይ ዓይነት ኤንዱንግ ኣለዎም ከዓ ንሪኢና። ቁሩብ ፍልይ ስለ ዝብል የምፅእ ዘለኹ እዚ ማለት እዩ። ኢህ ታንሰ፣ ኣብ ኢህ ጸገም የብልናን፣ ከም ዘለዎ ኢ ጥራይ ይውዳእ ኣሎ ማለት እዩ። ብድሕሪኡ ክንከይድና ዱ ታንስት። ሕጂ እዚ እንታይ ኣላ? ኤስ ቲ ኣይነእቱ፣ እንተ ደኣ ቲ ጥራይ እታ ኢ ኤን ኣጥፊና ቲ ንውስኽ ታንስት። ምክንያቱ ዘድ ኣብዛ ዓዲ ከም ሰት ስለ ዝንበብ ከም ኤስ ኮይኑ ስለ ዘገልግል ኣብዚ ታንስት ክትብል ኣይትኽእልን ኢኻ። ከም ዘላታ ታንስት፣ እታ ኤስ ቲ ዘይኮና ንውስኸላ ኣብዚኣ ጥራይ ቲ ንውስኸላ ማለት እዩ። ኣብዚ ሕጂ እንታይ ይርኢ ኣለና? ካይን ኤስ። ኤስ ኣብዚ ኣይነእቱና፣ ምክንያቱ እቲ ሰብ ንባዕሉ ኣሎ። ስለዚ ከምዚኣ ትፀሓፍ ማለት እዩ። ቁሩብ ትፍለ ኣብዚ ኣብ ያዚ ኢስ ከዓኒ ልክዕ እንተላታ ጸገም የብላን፣ ቲ ጥራይ ንውስኸላ ታንስት፣ ቲ ኢ ኤን ዝነበረት ፊና ታንስት ንገብራ ማለት እዩ። ኣብ ቪር ኣብ ናይ ሓባር ጸገም የብልናን፣ ከም ዘለዎ እቲ ቨርብ እዩ ዝመጽእ፣ ታንሰን ይኸውን ማለት እዩ። ኣብ ያ ከዓኒ ከም ዘላታ ሽግር የብሉን፣ ታንስት ይኸውን ማለት እዩ። ኣብ እዚ ከዓ ናይ ብዙሓት እቲ ቨርብ ከም ዘለዎ መጽእ ታንሰን ክኸውን እዩ ማለት እዩ። ናይ ኣኽብሮት እዚ ድማ ልክዕ ከምኡ ታንሰን ክኸውን እዩ ማለት እዩ። ከም ካልኣይቲ ወይ ከም ሳልሰይቲ ባይሽፒል ሒዘ መጽየ ዘለኹ ዛይን። ዛይን፣ ኣብ ዛይን ከ ኣብዞም ሞዳል ካብዞም ፐርሶናል ፕሮኖመን እንታይ ዓይነት ፎርም ኣለዎ ኣብ ነፍሲ ወከፍ ከዓ ክንርኢና ማለት እዩ። ሕጂ እዚ ምናልባት ኣገዳሲ ስለ ዝኾነ ኣምፅኦ ዘሎ ከም ኣብነት እምበር ብዙሕ ኣብነት ክንገብር ንኽእል ኢና ማለት እዩ። ሕጂ ዛይን ሓፈሻዊ ዛይን እንታይ ትርጉሙ? ዛይን ከምዚ ምዃን ንበሉ፣ ከም ምዃን ጌርና ክንገልጾ ንኽእል ኢና ማለት እዩ። ንኣብነት ኢሽ ቢን ስቱደንት እንተ ደኣ ኢለ ኣነ ተምሃራይ እየ ይብል ኣለኹ ማለት እዩ። ኢሽ ቢን፣ ሕጂ ቢን ናይ መን ፎርም እዩ? ናይ ዛይን እዩ። እቲ ሽታም ቨርብ መን እዩ? ዛይን ማለት እዩ። ስለዚ ኣብ ዛይን ኣብ ኢሽ እንታይ ይወስድ? ቢን ይወስድ። ኢሽ ቢን ኢልና ንቕጽል ማለት እዩ። ዱ እንተ ደኣ ኮይኑ ኸ? ዱ ቢስት፣ ዱ ቢስት ንብል ማለት እዩ። እዚ ሕጂ ናይ ዛይን ፎርም እዩ። ኣብ ያ እዚ ኢስ ከዓኒ ኢስት፣ ያ ኢስት ኣርስት፣ ያ ኢስት ሌረር፣ ያ ኢስት und so weiter ንብል ማለት እዩ። ዚ und ኢስ auch። ዚ ኢስት ሁቢሽ፣ እሳ ጽብቕቲ እያ ኢልና ብዙሕ ነገራት ክንዛረብ ንኽእል ማለት እዩ። ኢስ ከዓኒ ኢስ ኢስት ሽዌር ንብል፣ ንኣብነት እሱ ብርቱዕ እዩ። ኢስ ኢስ ኢስት ይወስድ። ያ እዚ ኢስ ኣብ ናይ ዛይን ፎርም ኢስት ይወስዱ ማለት እዩ። ቪር ናይ ሓባር ከዓኒ ቪር ዚንድ ሹለር፣ ንሕና ተምሃሮ ኢና። ንኣብነት ቪር ዚንድ ስቱደንትስ፣ ቪር ዚንድ ስቱደንት፣ ሕጂ ተምሃሮ ኢና ትብል ማለት እዩ። und so weiter። ከምዚ ኢልካ ሕጂ ኣብ ናይ ቪር ናይ ዛይን ፎርም ዚንድ ይቕየር። ኣብ ያ ከዓ እንታይ ክኾን? ያ ዛይድ፣ ያ ዛይድ ንብል ማለት እዩ። ያ ዛይድ ቨርሃይራተት፣ ንስኹም ምርዓዋት ኢኹም ኢልና፣ ያ ዛይድ ሹለር፣ ንስኹም ተምሃሮ ኢኹም ኢልና ንዛረብ ማለት እዩ። ስለዚ እዚ ፎርም እዚ ይወስድ ማለት እዩ። እዚ ከዓኒ ልክዕ ከም ናይ ቪር እዚ ዚንድ ይወስድ ማለት እዩ። ኣብ ናይ ኣኽብሮት ከዓ ልክዕ ከምኡ ዚንድ ይወስድ ማለት እዩ። ስለዚ እዚኦም ኣገደስቲ ቨርብስ ወይ ኣገደስቲ ቨርብስ ስለ ዝኾኑ እየ ሒዘዮም መፂአ ዘለኹ፣ ወይ ክንፈልጦም ስለ ዘለና ወይ መሰረታውያን ነገር ስለ ዝኾኑ እምበር ብዙሓት ቨርብስ ኣለዉ ንፈልጦ ኢና። ኣገዳሲ እዩ። ኣብ ኢሽ፣ ኣብ ዱ und so weiter ከመይ ዓይነት ኤንዱንግ ኣለዎም ወይ ከመይ ይወስዶም ቨርብስ ክንፈልጦ ኣገዳሲ እዩ ማለት እዩ። ስለዚ ምናልባት ኣብ ኤውሮጳ ዘለና ኮሰቅ ጸገም የብልናን፣ ናይ ኢንተርነት ኣክሰስ ስለ ዘለና ክንጥቀመሉ ንኽእል ኢና። ስለዚ ኣነ ክመሃር እንከለኹ ዝጥቀመሉ ዝነበርኩ ዌብሳይት ኣሎ። ሊዮ ትብል ዲክሽነሪ ኣላትና ማለት እዩ ኣብ ኢንተርነት። ኣውቶማቲክ እቲ ቨርብ ንህባ ኣብ ich ኣብ du und so weiter እንታይ ይውድእ ገለገለ ብዙሕ ተርእየና ማለት እዩ። እታ ሊንክ ኣብ ታሕቲ ክገድፈልኩም እየ፣ ክትርእይዋ ትኽእሉ ኢኹም ኣብኡ ማለት እዩ። ግን ሓፈሻዊ ክነፅንዖ ኣገዳሲ ይገብሮ ማለት እዩ። ቀፂለ ብዛዕባ ቮርትሽተሉንግ ክንርኢ ኢና ማለት እዩ። ቮርትሽተሉንግ ሕጂ እቲ ኣቀማምጣ ናይቲ ቃላት ኣበይ ኣበይ ይቕመጥ ክንርኢ ኢና ማለት እዩ። ቅድሚኡ ሕጂ ኣብነታት ከምፅእ እየ። ከም ኣብነት ሳሚ kommt aus Eritrea። ሳሚ kommt aus Eritrea። ሳሚ ካበይ መፂኡ ይብላ ኣሎ? ሳሚ ካብ ኤርትራ እዩ መፂኡ ይብለና ኣሎ። ቨርብ ኣብዚ በይ ኣሎ? ሳሚ እንታይ እዩ? ሳሚ እቲ ኖመን ኮይኑ ኣሎ ማለት እዩ። ሳሚ ሳብጀክት እዩ፣ ሳብጀክት ኮይኑ ኣሎ። Kommt እንታይ እዩ? ቨርብ እዩ። Kommt ቨርብ፣ aus Eritrea ከዓኒ እቲ ከም ኦብጀክት ጌርና ንገልፆ ንኽእል ማለት እዩ። ሳሚ kommt aus Eritrea። Kommt ከም ቨርብ ኮይኑ ኣሎ እዚ ማለት እዩ። ሳሚ wohnt in Hamburg። ሳሚ ኣብ ሃምቡርግ እዩ ዝነብር። ቨርብ ኣበይ ኣሎ? ነስተውዕለሉ። ሳሚ trinkt Saft። ሳሚ እንታይ ይሰቲ? ጽማቕ ይሰቲ። ሳሚ ist 20 Jahre alt። ሳሚ ወዲ 20 ዓመት እዩ ንብል ኣለና። ሳሚ spielt Fußball። እንታይ እዩ? ሳሚ እንታይ ይፃወት? ኩዕሶ እግሪ ይፃወት ንብል ኣለና። ሕጂ ነስተውዕለሉ እንተ ደኣ ኣለና ኮይና እቶም ቨርብ ኣበይ ኣለዉ? እቶም ቨርብን ኣበይ ይመፁ ኣለዉ? ንርኣዮ ኣብ ፖዚሽን 2 ማለት እዩ። ኩሉ ግዜ ሓደ ሓሳብ ወይ ሓደ ዛትስ ወይ ሓደ ሙሉእ ሓሳብ ክንሰርሕ እንከለና ኩሉ ግዜ ቨርብ ኣብ ካልኣይ ፖዚሽን ይመፅእ ማለት እዩ። ካልእ ንጥቀመሉ ሆፕት ዛትስ፣ ነበን ዛትስ ዝበሃሉ ኣለዉ። እሱ ካልእ እዩ። ግን ሓፈሻዊ ሓንቲ ዛትስ ኣብ ንሰርሓሉ ግዜ ኩሉ ግዜ ቨርብ ኣብ ካልኣይ ፖዚሽን ይመፅእ ማለት እዩ። ኣብዚኣ ክነስተውዕለላ ትግባእ፣ ኣገዳሲ ማለት እዩ። እቶም ብየማን ብፀጋም ዘለዉ ክቀያየሩ ይኽእሉ እዮም። ቨርብ ኩሉ ግዜ እንታይ እዩ ዝኸውን? ኣብ ካልኣይ ፖዚሽን ይኸውን ማለት እዩ። ሳሚ kommt aus Eritrea ይብላ ኣሎ ንኣብነት። ክቕይሮ ይኽእል እየ። Aus Eritrea kommt ሳሚ። ሳሚ ንድሕሪት ናብቲ ከምፅኦ ይኽእል፣ aus Eritrea ንቕድሚት ከምፅኦ ይኽእል። Kommt ግን ኩሉ ግዜ ኣብ ዘለዎ ይቕመጥ ማለት እዩ። ኩሉ ግዜ ፖዚሽን 2 ይሕዝ ቨርብ ኩሉ ግዜ ማለት እዩ። እዚኣ ኣፀቢቕና ክንጥንቀቐሉ ዘለና ወይ ነፍሲ ወከፍና ክንፈልጦ ዘለና ማለት እዩ። እዚ ብድሕሪ እዚ Fragen mit Fragewort ወይ ከዓ W-Fragen ዝበሃሉ ወይ ከዓ ናይ ሕቶ ቃላት ኢልና ንገልፆም ቃላት እየ ሒዘልኩም መፂአ ዘሎ። ከመይ ጌርና ሕቶ ንሰርሕ ኢና ክንርኢ ማለት እዩ። Wer spielt Fußball? መን ኩዕሶ ይፃወት? Wer እዚ ሕጂ እንታይ እዩ? መን ማለት እዩ። Spielt Fußball? ሳሚ። ኣንሰር፣ ኣንትዎርት ማለት እዩ። ሳሚ spielt Fußball ኢለ ክብሎ ኢለ ግን einfach ሳሚ ኢለ እውን ክምልሶ ክእል። ስለዚ wer ዘገድሰን ዘሎ ናይ ሕቶ ቃላት ስለ ዝኾነ እቲ ሙሉእ ሳንተንስ ገይረ ኣይመለስኩን። ግን wer spielt Fußball? Wer ሕጂ እቲ wer ዝብል ዘሎ እቲ W-Fragen ንብሎ ዘለና እዩ። ወይ ከዓ W-Fragen ማለት ኩሎም ብ W ስለ ዝጅምሩ ኢና W-Fragen ንብሎም ዘለና ማለት እዩ። ከም ካልእ ኣብነት was spielt ሳሚ? ሳሚ spielt Fußball። ፉስቦል ይፃወት ሳሚ። Was ንብላ እንታይ ይፃወት ሳሚ? እንታይ? Was ማለት እዩ። እዚ W-Fragenwort እዩ ወላ እሱ። Wie heißt der Fußballspieler? እቲ ኩዕሶ ዝፃወት ወይ ተፃዋታይ ኩዕሶ መን እዩ ሽሙ? Wie ንብሎ ማለት እዩ። ሳሚ ይብል። Woher kommt ሳሚ? Aus Eritrea zum Beispiel። Woher ካበይ መፂኡ ሳሚ? Wie ይጅምር ኣሎ እዚ እውን ማለት እዩ። ሕጂ እዚ ክልተ ዓይነት ጌርና ክንጥቀመሉ ንኽእል ኢና። እዚ ታሕታ እዚ woher kommt ሳሚ ክንብል ንኽእል ወይ እውን wo kommt ሳሚ her ኢልና እውን ክንገልፆ ንኽእል ከም ትረንባርን ቨርብ ማለት እዩ። እዚ ድሒርና ንመፆ ኢና። ግን ሓፈሻዊ woher kommt ሳሚ? Aus Eritrea። Wohin ከዓ ኦኬ ክኸውን እውን ይኽእል። Wohin geht ሳሚ? ሳሚ geht zur Schule። Wohin geht ሳሚ? ናበይ ይኸይድ ኣሎ ሳሚ? ወይ ከዓ wo geht ሳሚ hin ኢልና እውን ክንዛረበሉ ንኽእል ኢና። ፀገም የብሉን። እዚ እውን ከምዚ ጌርና ክነእትዎ ንኽእል ኢና፣ ሽግር የብሉን። ግን እዚ እውን W-Fragen እዩ ማለት እዩ። Wann kommt ሳሚ nach Deutschland? መዓስ ሳሚ ናብ ዶችላንድ መፂኡ? ሳሚ kommt in 2015 nach Deutschland። እዚ wann ከዓኒ መዓስ መፂኡ ወይ ከዓ መዓስ ማለት እዩ። Wann፣ wann ከዓ ከም ናይ W-Fragenwort እዩ ማለት እዩ። መወዳእታ wo፣ wo wohnt ሳሚ? ሳሚ wohnt in Hamburg። Wo ኣበይ ቦታ ማለት እዩ። ኣበይ ይነብር ሳሚ? Wo wohnt ሳሚ? ድሕሪኣ እውን ኣላትኒ። Warum spielt ሳሚ Fußball? ስለምንታይ ሳሚ ፉስቦል ይፃወት? Warum ማለት ከዓ ስለምንታይ ማለት እዩ ማለት። Weil Fußball seine Hobby ist ኢልና ንምልስ ንኽእል ማለት እዩ። ስለዚ እዚ wie Fragenwort ወይ ከዓ ከመይ ጌርና ሕቶ ነቕውም ብ wie Wort ጌርና ማለት ወይ ከዓ ብ wie Fragenwort ጌርና፣ Fragewort ጌርና ከመይ ጌርና ሕቶ ነቕውም ኢና ንርኢ ዘለና ማለት እዩ። ብዘይ እዚኦም ቃላት እዚኦም ከ ከመይ ጌርና ሕቶ ነቕርብ ንዝብል ኣርእስቲ ከዓኒ ኣብ ቀጻሊ ኣብ ካልኣይ ፕሮግራም ወይ ከዓ ኣብ ትቅጽል ፕሮግራመይ እሱን ካልእ ኣገዳሲ ዝበልኩ ናይ A1 ኮርስን ሒዘ ክምለስ እየ። ናይ ሎም መዓልቲ ዝበልኩወን ኣርእስታት ወይ ከዓ ትምህርቲ እዚአን ነይረን። ቁሩብ ሓጊዘናኹም ክኾና ተስፋ እንዳገበርኩ ክሳብ ካልኣይ ግዜ ንራኸብ። ሰሰናዩ።